نايلومي بمصنعتنا خمت نصنع صنحنا كاب يوحنس شمونته معرف حدا معرف شمونته كاب قصر حدا كساب إسرا زلوي كاب قصر حدا كسا 12 زلو حساب كان ببيمو بستخالن متن نخلو ختنكفوخ فتني مالتي يسوس كويتاي يسوس جنا ناب دبر زيت كده مدر مسوجها عنجيهو كم بحدش ناب بيت مقدس متى بزلو تهزبو ونابو متى تقميت خاي مهروم نبرة صحافتن فريساويان دما أبزموت الترخ بالسبيت ناب أمتيوم أما أخل دو أبيلوم ممهر إذا سبيت زي آخ الزمو خلة تحيزة كم زي زبلت كأب داربا أمن ختموت موسى بحقي عزيزنا له نسخاخ بزعبا أنتي تبلبلو مكسسم أنت خرخبولو إزي إلهم فتنوه يسوس كأدانينو بتعبقو أمدرت صحافة دقاقي مو مسحاتتو وخا كنعيلو كاباخاتكم حتى زيبلو نسو قدم أمني ودق الله بلو كان بحدش كأدانينو أمدرت صحافة نساتهم قنا أزم السمعو بحلنا أمترت أمو كاب أبيتهم جميرهم كساعتهم دهاروت كلهم ببحادة وطو مستا أما أخل دو إلى زلا سبيتي بينو طرفه يسوس كأك إني علو بزيتها سبيتي حدا كواهم زيلو مصر آية آت سبيتي إتهم كسست خدا أبي اللو زفردك كدو يلبون بلا نساها حدا كواغوي تاي بلتو يسوس دمانو نايفردكني كي دمو داقيم أيتبدلي بلا شعو يسوس أنا برهان عالمي اتسب أني برهاني وتكرك منبر بتسألمات أي كيدن يلو كان بحدش تزاربو مبلنا عزيو بتعامي بهزب بالكفلي إذا خفل زي قدسان مش شابع أي معرف متحاز اللو خفلي زحالف سمون انتايلنا ودينا كلهم كأ ننا بيتهم كدو إلناينا تطابلنا نيرنا تذكروا ديهم كلهم كأننا بيتهم كدو إلنا دوابلنا خدنا أن أبزلهم مصنعات دما خجمر كلهم تايلو يسوس جنا نبدبر زيت كده إلو يزجمر سلازي نزخف لهنا نببو خلنا مستزحلف سامون زرعنا يو عتحاحزنا هنا نببو سناي مغنياتهم يسوس جنا نبدبر زيت كده زبل ملو حساب يكون ندحر أنبيبكم مو أستبيلكم ندحر كوينكم أبتنا إنجليزية كلهم كأننا بيتهم كادو يسوس جنا نبدبر زيت كده يزبل ملو حساب انت خون كومي خون زقبو أنيرو أبزنا يتقرين يانا جن كجمر كله معرف شمونته يسوس جنا نبدبر زيت كده ترى يزبل إذا ملو حساب يكون فرق حسابي سلازي ملو حساب كخون لنا انت هنقبر لنا كابتا كلهم كأننا بيتهم كادو يسوس جنا نبدبر زيت كديلنا خنجمرو خمزلنا نزخف لزخن بكله أستبهله مالتي انت قبلنا يسوس جنا نبدبر زيت كدز يبل مالتي زنن بوزلنا ملو حساب سلازي يكونه نزق على زي مس معرف شو قطر 53 التحيز داخلنا ببولنا حقيقة قدسان أمونغو تهزبن أمونغو توم ليك أونتن كهاناتن فريساويانن بسانكي يسوس عبم في الله مسكونه كلهم بقى أب حدا حساب كموت أصل زي كقالو كلهم من النبيتهم خلو يسوس جنا نبي كيديب لنا يسوس جنا نبدبر زيت كديب لنا يسوس نبدبر زيت نمنتاي كيدو اندحر إلنا كتصلي نبدبر زيت كيدو آمين مس أبو جيزي خوسد كاب أبو نتام عالت الزخون من ريحت كقبليو يسوس نبدبر زيت كيدو خبر نقويتا يخون يسوس كتصلي حديريو عنجيهو نبيت مقدس متيو آمين يسوس نايكا نابكرن النهده ناي مصلاي بحري كمزو نبورو مصحف قدوس ناي نغرناي ابز تفلالي ناي مصحف قدوس كفلي تصحيفو از نغر ز نرخبوين انتو ابنزر تنكيفو حليفو نيرو ابز حيزنا يزلنا كفلي اون يسوس كم لمادو كصلي ناب دبر زيت كم زخدن كابو مستمل سدما بقطعنا بيت مقدس كيدو نتوم ناقوز مصو حزبي كم زمهارومينا ابزي لومن نصنعو زلنا كفل نري زلنا انتاي بلنا كلهم ننا بيتهم كدو يسوس جنا ناب دبر زيت كده مدر مسوغه انغيهو كم بحدش ناب بيت مقدس
መጸ بزلو تهزبي نابو مص تقميطو خا يمهروم نبر بلنا امين يسوس ابز مهرلو ساعات يمبر ار نتوم بسنكو دقاسينوم زلو كتفقو صبو اغاطاميتاتن مخنياتن زدلو زلو صحافتن فريساوያን مخسس منتان كروخبولو ابزمو تترخب سبيتي نابوم صيوم كمزيلومو صحافتن فريساوያን دما يبلنا ابزمو تترخب سبيتي نابوم صيوم اما اخل دو ابلوم ابيلوم ممر ذا سبيتي زي اخت زمو خلا تتحيزا كمزي ازبلت كاب داربا امنت موت موسى بحق عزيزنا الله نسخه بزعبا انتي تبل بلو يبلنا ايغرماكم ابزي حد ነገር كنستبل دس يزبلنا قدسان من يوم نزا كزمو خلا ترخب سبيتي نبي يسوع امطيما من يوم زم نبي يسوع كريستوس زمصوا قدسان من يوم يبلنا صحافتن فريساويانن يوم نزا زمو ترخيبا زبلوا سبيتي حزوما نبي يسوع مصيم قدسان صحافتن فريساويان زخونلو رؤسو زخاله مخنيات አለው حق ايدو قدسان بغاطام استصحافلنا خايمسلنا سلطان نايزوم ወይ ስራሕና ይዞም ሰባት እንታይ ከም ዝኾነ ክንፈልጥ ኮለና ጥራዩ ስለምንታይ ጸሐፍትን ፈሪሳውያንን ነዛ ክትዝሙ ተረኸበ ሰበይት ናብ ኢየሱስ ሒዞም ማመጽኦም ዝብል ሕቶኹም ለሰልና ዝኽእል ጸሐፍቲ ከምዚ ብትግርኛ ተተርጉሙልና ዘሎ ስርሖም ነቲ ቅዱስ መጽሐፍ መቕዳሕ እዩ እዚ ሕጂ ኣብ ኢድና ዘሎ መጽሐፍ ቅዱስ ብማሽን ይተሓቲሙ تتقريزو تواهيبونا قدم غنا ازلومي زلونا تكنولوجي سلازي نبروم نخولو بأداويهم زصحفون يرو سلازي سرحنا يزوم صحافتن بقار نتو قدس مصحف مقداحي مبزاحي نيرو سرحو دحر گن كابزناي مقداح نام ممهاران نايتي مصحف قدس ኮይኖም ማለት ንሱ ጥራይ ዘይኮነስ እዞም ጸሐፍቲ ዝተፈላልየ አገደስቲ ቤት ጽሕፈታት ዝበሃሉ ቦታ ስራሕ ክህዙ ጀሚሮም ፖዚሽን ክህዙ ጀሚሮም ማለት እዩ ተራ ሰባት አይኮን ናብ ኢየሱስ መጽኦም ክብለኩም ደለየ ዘለኹ እዞም ጸሐፍቲ ዝተማሐሩ ሰባት ስለዝነበሩ ነቲ ቁልፍ ዝበሃል ቦታ ዝሓዙ ሰባት እዮም ነይሮም ስለዚህ ኣብቲ ህብረተሰብ ኣብ ጽልዋ ዘለዎም ሰባት እዮም ነይሮም ፈሪሳውያኑን ከምዞም ጸሐፍቲ ኣብቲ ዘመን ኣብቲ ህብረተሰብ ኣብ ጽልዋ ዝነበሮም ሰባት እዮም ነይሮም እዞም ክልተ ጉጅለ ናብ ኢየሱስ ነዛት ዝሙ ተረኺባ ኢሎም ሒዞማ ዝመጹ ሰበይቲ ናብ ኢየሱስ ሒዞማ ክመጹ ኸለው ተዳልዮም ከመይ ገይሮም ናብቲ ንሳቶም ዘዳለዎ መጻወድያ ከእትዎ ከም ዝኽእሉ ሓሲቦምሉ በቃ ዘድሊ ምድላዋት ገይሮም እዮም ናብ ኢየሱስ ክርስቶስ መጽኦም እዞም ክልተ ጉጅለታት ኣብቲ ኢየሱስ ኢየሱስ ዝነበረሉ ዘመን ገበርትን ሓደግትን ዝነበሩ ሰባት እዮም ነይሮም ኢየሱስ ምስትን ሳቶም ተቀስዎ ናይ ሙሴ ሕጊ እንተ ዘይሰማማዕ እቲ ዝሓሰብዎ ሰሚሩሎም ነይሩ ሓቀይደ ቅዱሳን ምኽንያቱም ክልቲኦም ጉጅለታት ነቲ ሕጊ ጠንቂቆም ዝፈልጥዎ በቲ ሕጊ ዘይነብሩ ነገር ግን እቲ ሕጊ ክኽበር ኣለዎ በሓልቲ ስለዝኾኑ እዚ ስለዝገበረ እዚ ግቦ ኢሎም ነቲ ዝሓሰብዎ ምገበሩ ነይሮም ግን እቲ ልብን ኩላሊትን ዝምርምር ኣምላኽ እቲ ናይ ውሽጢ ሓቐንኦም ስለዝፈልጥ ኣነ እውን ምስቲ ፍርዲ ሰማማዕ ኢሉ ነታ ተጣቢቦማ ዝመጹ ሓሳብ በሓንቲ ቃል ከፍርሰሎም ከሎ ንሪ ክብርን ጎይታ ይኹን አይገርመኩም ኢየሱስ ነዛ ሰበይቲ ሕደግዋ ተኺሊልዎም ነይሩ ተዝኸውን ሕግ ሙሴ ኣፍሪሱ ኢሎም በቀሊሉ ነቲ ሓሲቦም ዝመጹ ነገር ምገበርዎ ነይሮም ኢየሱስ ግን ስለምንታይ ናኡ ሂዞማ ከም ዝመጹ ስለምንታይ ናቱ ሓሳብ ክሰምዑ ከም ዝደለዩ ስለዝፈልጥ ነቶም ደጋጊሞም ሓሳብካ ብዛዕባ እንታይ ኢሎም ዝሓትዎ ዝነበሩ ጸሐፍትን ፈሪሳውያን እንታይ ኢልዎም እንድሕር ሙሴ ከምዚ ኣዝበለት ብዳርባ እምነት መውት ብሕግ ኣዚዙኩም ነቲ ሙሴ ዝኣዘዘኩም ግበሩ ናቲ ሓሳብ ክትሰምዑ ካብ ደለኹም ግና ኣነ ካባኻትኩም ሓይጣት ዘይብሉ ንሱ ቅድም እምኒ የውድቐላብል ኢሉኹም ልሰሎም ከሎ ንሪ እግዚአብሔር ሽሙ ይባረክ አሜን ኢየሱስ ካባኻትኩም ሓይጣት ዘይብሉ ንሱ ቅድም እምኒ የውድቐላ ምስ በለ
እታ ክትዝሙ ተረኸበት ሰበይቲ እንታይ ኮን ተሰሚዕዋ ኢልኩም ተሓስቡ ቅዱሳን ናብ ኢየሱስ ሒዞማ ክመፁ ከለው ኣብቲ ዝሓዙላ ክትዝሙ ዝተረኸበትሉ ቦታ ከይቀተሉ እናጎተቱ እናዳፍኡ ናብ ኢየሱስ ሒዞማ ክመፁ ከለው ተስፋ ገይራ ነይራ ትኸውን እያ ኣብቲ ቦታ ስለዘይ ወገሩ ኣብቲ ቦታ ስለዘይ ቀተሉዋ ናብ ኢየሱስ ሒዞማ ክመፁ ከለው ቁሩብ ተስፋ ነይርዋ ክኸውን ይኽእል ይብል እንተኾነ ኢየሱስ ክርስቶስ እንታይ ኢሉ ምስቲ ንሳቶም ዝፈረዶ ፍርዲ ተሰማሚዑ ኣነ እውን ምሳኹም ሰማማ ኣለኹ በቃ እቲ ሓይጣት ዘይብሉ ኻባኻትኩም ንሱ ቅድም እምኒ ይውድቐላ ኢሉ ኣይገርመኩምን እዛ ሰበይቲ እኮ ምናልባት ሓሲባ ትኸውን እያ በቃ እዚ እምኒ በቃ ኣብ ልዕለይ ክዘንብ ኢላ ሓሲባ ነይራ ትኸውን እያ ምክንያቱም ንዓዓቶም ንገዛ ርእሳ ከም ሓይጣተኛ ንዓዓቶም ድማ ከም ጻድቃናት ጌራ እያ ትሪኦም ምክንያቱም ክዝሙ ተረኺባ ኢሎም ንርእሶም ካብ ሓይጣት ነፃ ገይሮም ስለዘምፅዋ ማለት እታ ዝነበረ ተስፋ ዶ ቅሒሙ ይኸውን ቅዱሳን ወይስ መዓስ ኮን እታ ቀዳመይቲ እምኒ ኣባይ ትወድቕ ኣብ ግንባረይ ዶ ኣብ ርእሰይ ዶ ክወቕዓኒ እናበለት ትሳቀይ ነይራ ትኸውን እዛ ሰበይቲ እዚኣ እዛ ሰበይቲ ኣብ ስቃይ ከም ዝነበረት ንምግማቱ ዘሸግር ኣይኮነን ቅዱሳን እዛ ሰበይቲ ናይ ሞት ፍርዲ ዝተፈርዳ ሰበይቲ ስለዝኾነት ሞታ ጥራይ ትጸባበይ ዝነበረት ሰበይቲ እያ ነይራ ከምቲ ነጥቃል ዘንበብናዮ እቲ ሕጊ ባዕሉ ፈሪድዋ እዩ እቶም ዝሓዝዋ ሰባት ድማ ነቲ ዝሓሰብዎ ካብ ምግባር ድሕሪ ዝብሉ ሰባት ኣይኮኑን ነዚ ስለትፈልጥ ክነብር ዝብል ሓሳብ ዝበሃል ዘይነበራ ሰበይቲ እያ ነይራ ቅዱሳን ሳላ ናብ ኢየሱስ ሒዞማ ዝመፁ ግና ንጽባሕ ክትሪኣ በቂዓ ክብሪ ንጎይታ ይኹን ኣሜን ናብ ኢየሱስ ክርስቶስ ዝመፀ ሰብ ኣይሓፍርን እዩ ኣሜን ኢየሱስ ክርስቶስ መድሓኒ ንብሎ ነዚ ኢየሱስ ክርስቶስ ተበጃዊ ንብሎ ነዚ ኢየሱስ ክርስቶስ ጎይታይ ነታ ንሞት ዝተፈርደት ነፍስሲ ካብ ኣፍ ሲኦል ዘውፅእ ካብ መንጋጋ ናይ ጸላኢ ዘውፅእ ኣምላኽ ኢየሱስ ክርስቶስ ጎይታይ ሕጅዶ ተቀዳመይቲ እምኒ ኣብ ርእሰይ ተዓልብ ሕጅዶ ተቀዳመይቲ እምኒ ኣብ ግንባረይ ኣብ ዓይነይ ኣብ ሕቆይ ኣብ እግረይ ተዓልብ እናበለት ትጸባበይ ዝነበረት ናይ እምኒ ዝናብ ኣብ ልዕለይ ክዘንብ ኢላ ትጸባበይ ዝነበረት ሰበይቲ ጎይታ ኢየሱስ ክርስቶስ ታሪኻ ቀይሩ ታሪኽ ናይ ነፍስ ወከፍና ዝቀየረ ጎይታ ኢየሱስ ስሙ ብሩኽ ይኹን አሜን ጎይታ ኢየሱስ ነዞም ቅቡል ምኽንያት ሒዞም ዝመፁ ጸሓፍትን ፈሪሳውያንን ነቲ ሕጊ ከየፍረሰ ነዛ ንሞት ዝተፈርደ ሰብ ምሕረት ክእዝዘላ ከሎ ንሪ አሜን አሜን ጎይታ ስሙ ይኽበር ጎይታ ኢየሱስ ክርስቶስ ነቲ በቃ ቅቡል ምኽንያት ሒዞም ዝመፁ ጸሓፍትን ፈሪሳውያንን ነቲ ሕጊ ሙሴ ከየፍረሰ ነዛ ንሞት ዝተፈርደ ሰብ ብምሕረት ከፋንዋ ከሎ ንሪ እግዚአብሔር ይመስገን አሜን ዶ ከምቲ ንሳቶም በሓደ እምኒ ንኽልተ ኡፍ ከም ዝበሃል በታ ክትዝሙ ዝተረኸበት ሰበይቲ ንኢየሱስን ክልክምዎ ዝሓሰቡ ሓንቲ ቃል ብምዝራብ ሓደ ነቲ ክፍኣቶም ክብትኑ ከሎን በኻልኣይ ደረጃ ድማ ንሞት ዝተፈርደት ነፍሲ ካልኣይ እድል ክባ ከሎ ንሪ አሜን አሜን ደስ አይብልን ቅዱሳን ንሳቶም እንታይ መሓሲቦም ነይሮም በሓደ እምኒ በሓንቲ ወንጭፍ እንታይ ዝበሃል በቃ ክልተ ኡፍ ግዲ ዝበሃል ከሙ በቃ ነዛ ሰበይቲ ከም ምኽንያት ገይሮም ንኢየሱስን ንዓዓንም ከጥፍኡ መደቦም ነይሮም ጎይታ ኢየሱስ ክርስቶስ ግን እንታይ ገይሩ ሓንቲ ቃል ተዛሪቡ ሓደ ነቲ ክፍኣቶም በቲንዎ ካልኣይ ድማ ነዛ ንሞት ዝተፈርደት ነፍሲ ካልኣይ እድል ክባ ከሎ ንሪ ኢየሱስ ጎይታይ ኢየሱስ ሓንቲ ቃል ብምዝራብዩ ነቲ ዝሓሰብዎ ነገር በቲንዎ ነቲ ዝሓዝዎ እምኒ ከም ዝድርብዩ ገይርዎ አሜን ዶ ሎሙን ዝቃል ንዓይና ኣሓትኩምን ከምኡ ክገብረና ክእል ኣለዎ ነቲ ኣብ ኢድና ዝሓዝናዮ እምኒ እዚ ቃል እዚ ከደርቤና ኣለዎ ኢየሱስ ክርስቶስ ጎይታይ ካብዚ ክፍል እንመሃሮ ኣብ ትምህርቲ እንታይ እንድሕር ኢልና ደቂ ሰባት
ስለምንታይ ኢናብ ካልኦት ንፈርድ እንድሕር ኢልና ከምቲ ኢየሱስ ነዞም ጸሓፍትን ፈሪሳውያን ንገዛእ ርእሶም ከም ዝርኢ ዝገበሮም ንገዛእ ርእስና ስለዘይንርኢና ቀልጢፍና ናብ ፍርዲ ንኣቱ ወይ ንፈርድ ቅዱሳን ጎይታ ኢየሱስ ኣብዚ ሓደ ነገር ይገይሩ ጽቡቕ ጌርኩም ስምዑን ቅዱሳን ጎይታ ኢየሱስ ክርስቶስ ኣብዚ እንታይ ይገይሩ እንድሕር ኢልና ንገዛእ ርእሶም ከም ዝጥምቱ ይገይርዎ ካል ዋላ ሓንቲ ዝገበሮ ነገር የለን ጎይታ ኢየሱስ ክርስቶስ ነፍስ ወከፎም ንፍርዲ ደው ዝበለ ነፍስ ወከፍ ሰብ እምኒ ዝሓዘ ነቶም እምኒ ዝሓዙ ሰባት ብእምኒ ጨፍጭፎም ክቐትልዋ ዝተዳለዩ ሰባት ንገዛእ ርእሶም ከም ዝጥምቱ ገይርዎ እንታይ ኢሉዎም ካባሓትኩም ሓጢአት ዘይብሉ ንሱ ቅድም እምኒ ይውድቐላ ኢሉ ጎይታ ኢየሱስ ክርስቶስ በቃ ንነፍሶም ከም ዝፍትሹ ገይሮም ቅድም ምፍራድኩም ንነፍስኩም ፈትሹ ቅድሚ እምኒ ምስንዳውኩም ኣብ ካልኦትሲ ቅድም ነፍስኩም ራእዩለሙ ልክ ነፍሶም ምስራእዩ ብቑዓት ከም ዘይኮኑ ሪኦም በቲ ካብ ኣፍ ኢየሱስ ዝወፀ ቃል ገይሮም ንርእሶም ክጥምትዋ ከለው ንኽፈርዱ ወይ እምኒ ከውድቁ ብቑዓት ከም ዘይኮኑ ነፍሶም ሪኦማ እቲ ቃል ስለዝረተኦም ድማ ሓደ በሓደ ነቲ ኣብ ኢዶም ኣሚኾም ሒዞም ዝነበሩ እምኒ እናደርበዩ ሓደ በሓደ ካብ ዓበይቶም ጀሚሮም ክሳእቶም ዳሕሮት ኩሎም በባሓደ ወፂኦም ክኸዱ ከለው ንርኢ ክብሪ ንጎይታ ይኹን ኣሜን እግዚአብሔር ንነፍስ ወከፍና ይርዳኣና ቅድሚ ናብ ፍርዲ ሙግያይና ከምቲ ጎይታ ኢየሱስ ነዞም ጸሓፍትን ፈሪሳውያን ዝገበሮም ንገዛእ ርእስና ክንጥምት እግዚአብሔር ይደግፈና ኣሜን ኢየሱስ ባዕሉ ኣብ ማቴዎስ 7 ካብ 1 ክሳብ 5 ከምዚሉ ብዝፈረድኩሞ ፍርዲ ክፍረደኩም ብዝሰፈርኩምሉ መስፈሪ ክስፈረልኩም እዩ ከይፍረደኩም ኣይትፍረዱ ኣብ ዓይንኻ ዘሎ ጉንዲ ዘይፈለጥካስ ንምንታይ ኣብ ዓይነ ሓውኻ ዘሎ በሰር እትርኢ ኣብ ዓይንኻ ዘሎ ጉንዲ ተትርኢ ነርካ ቅድም በቃ ቅድሚ ናብቲ ሓውኻ ዘሎ በሰር ክተውፅእ ምኻድካ ናይ ገዛእ ርእስኻ ጉንዲ መውፃኻ ነይሩ እትሓሳብ ኣታግብዝ ቅድም ኣብ ዓይንኻ ጉንዲ ውፅእ ሽዑ ካብ ዓይነ ሓውኻ በሰር ንምውፃእ ፀቢካ ተርኢ ይብለና ኣብ ካልእ ክፍሉን እንታይ ይብለና ቃል ኣምላኽ ቅድሚ ግዚኡ ንማንም ኣይትፍረዱ ይብለና ስለዚ ክፈርድ ስልጣን ዘለዎ ኢየሱስ ጥራይ እሞ ናብ ፍርዲ ካብ ሙግያይ ጎይታ ይሓልወና ኩሉ ግዜ ንገብሮ ነገሪ ኩሉ ግዜ በዚ ነገር እዚ ኩሉ ግዜ ምስ ወደቕና ኢና ክንሕሱ ኣይንኽእልና ንወድቕ ኢና ፈረርቲና ንኸውን ተቐዳዲምና ኩሉ ግዜ ግን መንፈስ ቅዱስ እንታይ ይገብር ብፍላይ ንዓይ ከምዚ ከማይ እንድሕር ኮይንኩም እንድሕር ፈሊጠ ከይተፈለጠኒ ንሰባት ፈሪደዮም መንፈስ ቅዱስ ቀልጢፉ ንገዛእ ርእሰይ ከም ዝጥምት ይዝገብረኒ መን ኢኻ ይዝብለኒ ሉክ ንርእስኻ ሞርኣያ ጉድለተይ የሪእኒ ድኻመይ የሪእኒ ክሳዕ ክንደይ ከም ዝጾረኒ ክሳዕ ክንደይ ምሕረት ከም ዝገበረለይ የሪእኒ እሞ ሽዑ ንስሓ ይኣቱ ማለት ኢየሱስ ክርስቶስ ጎይታ ኢየሱስ ነዛ ክትዝሙ ዝተረኸበት ሰበይቲ ዝተዛረባ ቃል እንድሕር ኣስተብሂልናላ ኣዝያ ወሳኒት ቃል ኢየሱስ ጎይታ ኢየሱስ ኩሎም እቶም ከሰስታ ኮኑ ብዳርባ እምኒ ክቐትልዋ ሒዞም ናብኡ ዘምፅዋ ሰባት ኩሎም በባሓደ ሙሉእ እንዳበሉ ከም ዝኸዱ ምስ ረኣየ ነታ ንሞት ተፈሪዳ ፀንሐት ሞታ ትፀባበይ ዝነበረ ሰበይቲ እንታይ ኢልዋ ኢየሱስ ካ ቅንዕ ኢሉ ብዘይታ ሰበይቲ ሓደ እኳ ከም ዘይልዎ ምስ ረኣየ ኣት ሰበይቲ ቶም ከሰስትኺ ደኣብያ ኣለዉ ዝፈርደክ ዶ የልቦን በላ ንሳኻ ሓደ እኳ ጎይታ ይበለቶ ኢየሱስ ድማ ኣነ እውን እንታይ ኢልዋ ኣይፈርደክኔ ኪድሞ ደጊም ኣይትበድሊ በላ ይብለና ኣሜን ኢየሱስ ነዛ ሰበይቲ ክፈርዳ ይኽእል ነይሩ ጽቡቕ ጌርኩም ስምዑን ቅዱሳነ ኢየሱስ ነዛ ሰበይቲ እዚኣ ክፈርዳ ይኽእል ነይሩ ነገር ግን እንታይ ኢልዋ ኣነ እውን ኣይፈርደክኔ ኢልዋ ናይ ምፍራድ ስልጣን ኣሎኒ ክፈርደኪ ይኽእለ ግን ኣይፈርደክኔ ኢልዋ ኪድሞ ደጊም ኣይትበድሊ ኢሉ ብሰላም ናብ ቤታ ክሰዳ ከሎ ንርኢ እዛ ሰበይቲ ንዓይን ንዓኻትኩም እንትወክል ሰበይቲ እያ እግዚአብሔር ከም ግብርና እንተዝኸይድ ብህይወት ክንነብር ዝግባአና ሰባት ኣይኮንና ጎይታ ግን ክፈርድ ዘይኮነስ ከድሕነና ስለዝመፀ ንኹላሕና ምሕረት ብምግባር ናይ ዘለዓለም ህይወት ይውና
ጎይታ ኢየሱስ ክርስቶስ ኣብ ቀዳማይ እብረ ዝመጻሉ ሰዓት ምሕረት ክገብር ይመጽዩ ከድሕነና ይመጽዩ ካልኣይ ክመጽእ ኸሎ ግን ክፈርድ ዝመጽእ ሕጂ ኢየሱስ ክርስቶስ ከድሕን ኣይኮነን ዝመጽእ ኢየሱስ ክርስቶስ ክፈርድ ዝመጽእ ኢየሱስ ክርስቶስ ናቱ ዝኾኑ ክወስድ ዝመጽእ ሕጂ ተዓመተ ምሕረት ኢየሱስ ክርስቶስ እንደገና ክመጽእ ኸሎ ብኽብሪ ደመና ኣብ ሰማያት ምስተገልጸ እቲ ናይ ምሕረት ኣፍ ደገ እጽው እዩ ዓመተ ምሕረት ዝብል ናብ ዓመተ ፍርዲ ዝቕየር ሎሚ እቲ ናይ ንስሓ ግዜ ሎሚ እቲ ክንምለሰሉ ዝግባአና ግዜ ሎሚ ናይ መድሓን መዓልቲ ምናልባት ሎሚ ዘይወሰንኩም ሰባት ግዜ ዘለኩም ዝመስለኩም ሰባት ኢየሱስ ዘይምለስ ዝመስለኩም ሰባት ኢየሱስ ዝድንጉይ ዝመሰለኩም ሰባት ኢየሱስ እንሆ ሕጂ ቀልጢፈ መጻለኹ ኢሉ ክመጽዩ ቀልጢፉ መወዳእታ ዓለምና ተጸበኻ ናይ ገዛ ርእስኻ ዓለም ካይተወደአት ኮላ ንጎይታ ኢየሱስ ክርስቶስ ኣብ ልብኻ አንግሶ ንጎይታ ኢየሱስ ክርስቶስ ኣብ ልብኺ አንግስዮ እቲ ዝገርመኒ እንታይ ቅዱሳኔ እቶም ምሕረት ዝተገበርና ሰባቲና ንፍርድ ንጎይ አይገርመኩምን ቅዱሳን ይስማዕ ደለኹ እቲ ዘገርም እንታይ ትፈልጡ ዲኹም ቅዱሳን እቲ ዝገርመኒ ሰለሞን እንታይ ገርመካ እንድሕር ኢልኩምኒ እቲ ምሕረት እግዚአብሔር ዝጣዓመ እቲ ፍቅር እግዚአብሔር ዝጣዓመ እቲ ሓልዮት እግዚአብሔር ዝጣዓመ ሰብዩ ናብ ፍርድ ዝጎይ እቲ ፈራዳይ መን እንድሕር ኢልኩምኒ ኣነ ንስኻትኩምኒና ቶም ፍቅር ዝጣዓምና እቶም ኢየሱስ ንፈልጥና ንብል ምሕረቱ በዚሕ ለቢወት ኣለኹ ንብል ሰባቲና ናብ ፍርድ ንጓይ እዚኻ ኣዚ ገርመኒ ቅዱሳን ምሕረት ዝገበረ እንታይ ክገብር ዘለዎ እንድሕር ኢልና ምሕረት ክገብር ዝግብኦ ኣይኮነ እንተኾነ ምሕረት ከም ዝተገበረና ሰባት ዘይኮነ ንመላለስ በዲልና ከም ዘይንፈልጥ ኮይና ንኻልኦት እንዳኾነና ኢና ንመላለስ ዘሎና እዚ ኣነ ርኤ ነዚ ቃል ከንብብ ከለኹ እዚ ኣነ ተማሂረ ሎሚ ጎይታ በዚ ቃል ገይሩ ይፍታሐና አሜን ናይ ምሕረት ሰባት ይግበረና ነቲ ካብ ጎይታ ዝተቀበልናዮ ነገር ኩሉ ኣብ ካልኦት ንተግብሮ መንፈስ ቅዱስ እንታይ ምሂሩካ ካብ ዝኽፍል እንድሕር ኢልኩምኒ መንፈስ ቅዱስ እንታይ ኣርኢካ እንድሕር ኢልኩምኒ ቅዱሳኔ እቶም ምሕረት ዝተገብረልና ሰባት ኢና ኣብ ምሕረት በቃቃት ምሕረት ክንገብር ዝኸብደና መን እንድሕር ኢልና ንሕና ኢና I think እቲ ናይ እግዚአብሔር ምሕረት ኣይተረዳአና ትምሕረት እግዚአብሔር ኣስተማርናን ጽቡቅ ጌርና መጽሐፍ ቅዱስ መሐርቲ ምሕረት ክረኽቡ እዮም ብፁዓን የሚዝብል ሎሚ ምሕረት ምግባር ዘአበየኩም ምሕረት ዘይትገብሩ ሰባት ምሕረት ከም ዘይተቀበለ ሰብ ኮይንኩም ትመላለሱ ዘለኹም እግዚአብሔር ሎሚ እድል ይበኩም ኣሎ እግዚአብሔር ሎሚ ብንስሓ ናብኡ ክትምለሱ ነቶም ምሕረት ክትገብሩሎም ዝግባአኩም ምሕረት ክትገብሩን ምሕረት ክትሓቱን እግዚአብሔር ይዛረበኩም ኣሎ ኢየሱስ ሓደ ጊዜ ጴጥሮስ ሓደ ሕቶ መስሓተቶ ጎይታ ነቲ ጴጥሮስ ጎይታ ነቲ ብጴጥሮስ ዝቀረበሉ ሕቶ ክምልስ ከሎ ዝተጠቀመሉ ምሳሌ ኣዝዩ ዝገርመኒ ቅዱሳን ኣዝዩ ዝገርመኒ ክፍሊ ካብኡ ብዙሕ ነገር ይመሃር ማለት እዩ ኣብ ማቴዎስ 18 ካብ 21 ክሳብ 35 ከይድና ክንንብብ ኮለና ኢየሱስ ክርስቶስ ሓደ ምሳሌ ነጊሮም ነይሩ ትዝክርዎ እንድሕር ኮይንኩም ናይ ጴጥሮስ ሕቶ እንታይ ነይሩ ሽዑ ጴጥሮስ ቅርብ ኢሉ ጽቡቅ ጌርኩም ስምዑኒ ይምልከተና እዚ ቃል እዚ ንነፍስ ወከፍ ኣብዝሩም ዘሎ እዚ ቃል እዚ ይምልከቶይ ሎሚ በዚ ቃል ጌርና ንርእስና ክንጥምት ጎይታ ደለና ኣሎ ኣነ ነዚ ቃል ናጽናዕኹ ንገዛእ ርእሰይ ክሪኤ ጌሩኒ እግዚአብሔር ይመስገን ናይ ጴጥሮስ ሕቶ እንታይ ነይሩ ሽዑ ጴጥሮስ ቅርብ ኢሉ እንታይ ኢሉ ሓወይ እንተበደለንስ ክንደይ ሰዓት ከሓድገሉ ክሳዕ ሸውዓተ ዶ በሎ ይብለና ቃል ኣምላክ ጴጥሮስ ይሓታት እዩ ጎይታ ኢየሱስ ክርስቶስ ነቲ ብጴጥሮስ ዝቀረበሉ ሕቶ ክምልስ ከሎ እንታይ ኢሉ ኢየሱስ በሎ ክሳዕ 70 ሸውዓተ እምበር ክሳዕ ሸውዓተ ኣይብለካን ኢሉ መለሰሉ አይገርመኩምን ጎይታ እንታይ ማለቱ ከም ዝኾነ ከብረሃሉም
ሓደ ምስላ ወሲኹ ክዛረቦም ከሎ ንሪ እዚያ ምሳሌ ዝተዛረባይ ክዛረበላ ደልዮ ዘለኹ ጽቡቅ ጌርኩም ስምዕነ ቅዱሳን ኣነ ኣብቲ ኢየሱስ ተዛረቦ ምስላይ ክዛረብ ደልዮ ዘለኹ ስለዚ ሎም ኢየሱስ ክርስቶስ እንታይ ማለቱ ምዃኑ ከረድኦም ከሎ መንግስተ ሰማያት ምስ ባሮቱ ክጸባጸብ ዝደለየ ንጉስ ትመስል ክጸባጸብ ምስ ጀመረ እልፍ መኽሊት ዕዳ ዘለዎ ናብኡ ቀሪቡ ዝፈድዮ ምስዓነ ግና እቲ ጎይትኡ ንሱን ሰበይቱን ደቁን ዘለውን ኩሉ ክሸይጥ እሞ እቲ ዕዳ ክፍደ ኣዘዘ ሽዑት ባርያ ተደፊኡ ጎይታይ ተዓገሰኒ ኩሉ ከኣክፈደካ ኢሉ ሰገደሉ ጎይትኡ ድማ ነቲ ባርያ መሃሮን ፈትሖን ዕድውን ሓደገሉ ይብለና እቲ ባርያ ምስ ወፀ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ ሒዙ ከዓ ኣባኻ ዘሎ ዕዳ ፍደየኒ ኢሉ ሓነቆ ሽዑት ብጻዩ ባርያ ተዓገሰኒ ኩሉ ክፈደካ ኢሉ ተደፊኡ ለመኖ ንሱ ግና ኣበዮ ከይዱ ድማ ክሳዕዱ ዝፈዲ ኣእሰሮ ቶም ብጾቱ ባሮቱ ዝገበሮ ሪኦም ብዙሕ ጓሃዩ ከይዶም ከዓ ዝኾነ ሁሉ ንጎይታኦም ነገርዎ ሽዑ ጎይታ ጸዊዑ ኣታኽፉ ባርያ ኣብ ክንዲ ዝለመንካኒ ብዘሎ ዕዳኻ ሓደጉልካ ንስኻ ከምቲ ኣነ ዝመሓርኩኻ ኣሜን ዶ ነቲ ብጻይካ ክትምህሩ ኣይምተገባኣካም በሎ ጎይታኦ ኮሪኡ ኩሉ ዕዶክሳ ዝፈዲ ንጸጽብብሉ ኣሕሊፉ ሃቦ ነፍሲ ወከፎም ነነሓው ነቲ በደሉ በብልብኹም ይቕረንተ ዘይበልኩምሉ እቲ ሰማያዊ ኣቦይ ድማ ከምኡ ክገብረኩም ኢሉ ዘገርም ነገር ካብዚ ክፍሊ ትቐንዲ እንመሃሮ ትምህርቲ እንታይ እንድሕር ኢልና ብዛዕባ ምሕረት ምግባሪ ነፍሲ ወከፍ ምሕረት ዝተገብረና ሰባቲና ምሕረት እግዚአብሔር ፍቅር እግዚአብሔር ዝጣዓምና ሰባቲና ስለዚ ከም ክርስቲያናት እዚ ባህሪያት እዩ አባና ክንጸባረቕ ዘለዎ አሜን ክሪኦ ሆለኹ ግና እቲ ምጭካን አባና ኣብቶም ምሕረቱን ፍቅሩን ዘስተማቀርና እዩ ገኒኑ ንሪኦ ዘለና ኣብ ሓው ዝጭክን ይበዝሕ ኣብ ሓፍቱ ዝጭክን ይበዝሕ እግዚአብሔር ሎሚ ከምዚ ኣብዚ ነጽንዖ ዘለና ክፍሊ ነቶም ኣብ መንበር ፍርዲ ኮፍ ኢሎም ዝነበሩ ፈሪሳውያን ብቃሉ ገይሩ ዘውረዶም ሎሚ መንፈስ ቅዱስ ንዓይን ንዓሃትኩምን ከምኡ ይግበረና አሜን አሜን ሎሚ መንፈስ አምላኽ ንልብና ይስበሮ ነቶም ኣብ ፍርዲ መንበር ተቐሚጦም ዝነበሩ ጎይታ ኢየሱስ ክርስቶስ ካብቲ ናይ ፍርዲ መንበር ኣውሪድዎ እግዚአብሔር ሽሙ ይባረክ ኣብታ ቀዲምና ክንሪኦ ጸናሕና ምሳሌ ነቲ ጎይትኡ ዘቆጥዖ ነገር እንታይ እንድሕር ኢልና እቲ ምሕረት ዝረኸበ ሰብ ምሕረት ክገብር ዘይምኽኣሉ ኣቆጢዕዎ ንጎይታውን እንታይ የቆጥዖ እንድሕር ኢልኩምኒ እንታይ የሕርቆ እንድሕር ኢልኩምኒ እቲ ምሕረት ዝተገብረሉ ሰብ እቲ ፍቅሪ ኣምላኽ ዝተዓመ ሰብ ፍቅሪ ምልጋስ ከኣቢ ከሎ ምሕረት ምግባር ከኣቢ ከሎ እዚ የቆጥዖ ስለዚ ኻይ ምሕረት ዘይገብር ናብ ገሃነም ዝኸይድ ዝገርመኩም ነገር ብዙሓት ሰባት ምሕረት ምግባር ካብ ምስኣኖም ዝተለዓለ ኣብ ሲኦል ዘመኖም ዘሕልፍዎ ከም ዘለው ብዙሓት ይምስክሩ እዮም ሞይቶም ዝተስኡ ንስድራቤቶም ኣብ ሲኦል ምስራኣይዎም እንታይ እዮም ኢሎም ከመይ ጌራዳ ኣባዬ ኣብዚ ገሃነም ኣላ ኢላ ንጎይታ ተሓቶ ኮላ ሓንቲ ክትምስክሩ ኮላ ሰማዕኹዋ ምሕረት ግበሪ ኢለያ ምሕረት ምግባር ኣብያ ቃል ድማ ጎይታ ክስዕር ኣይክእልኒ ማሕርቲ ምሕረት ክረኽቡ እዮም ኢሉ ምሕረት ተዘይ ጌርካ ጎይታ ምሕረት ክገብረልካ ይክእልኒ ስለዚ ካብዚ ክፍሊ እንመሃሮ ነገር እዚ ምሕረት ክንገባበር ከም ዘለና ኣብ ንሓድሕድና ክንጨካኸን ከም ዘይብልና እዩ ዝቃል እዚ ዝምህረና ዘሎ ኣብዚ ምሳሌ ክንሪኦ ጸናሕና እቲ ጎይታ እንታይ ኣቆጢዕዎ ነቲ ባርያኻ ስለምንታይ ተመሊሱ ኣብ እስር ቤት ኣብቶም ዘጽብብሉ ኣሕሊፉ ሂቦም እንድሕር ኢልኩምኒ እቲ ዝዓበየ እድኡ እኳ ካንስል ገይሩሎም ምሕረቱ ገይሩሉ ክነሱሲ ንሱ 100 ዲናር አለቂሑስ ነቲ ብኣሽሓት ዝቁጸር ዝሓደገሉ ኸማን ክዝክር ኣይከኣልን ዝተገብረሉ ክዝክር ኣይከኣልን ኣነ ምሕረት ገይረልካ ምሽ ተደፊእኻ ምስለመንካ ንምሽ ምሕረት ገይረልካ እዚ ሰብ ተደፊኡ ምስለመነካ ሰንታይ ምሕረት ዘይገበርካሉ ኢሉ ተመሊሱ ንነብሱ ኣብ መጻወድያ እትይዋ ካብዚ ከምዚ እግዚአብሔር የድሕነና ክብሪ ንጎይታ ይኹን ካብ 12 ክሳብ 20 እንታይ ይብል ሽዑ ኢየሱስ ኣነ ብርሃን ዓለሜ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን ኢሉ
كان بحدش تزاربهم فريساويان كان نسخة نرأسخة تمسكر لها مسكر كحقي أيكونن بلوه يسوس مليسو بلوم أنا نرأسي كوا أنت مسكركو كابي كم زمت أخو نابيون كم زخيد فلت إمو مسكري حقي نسخاتكم جنا كابي كم زمت أخو نابيون كم زخيد أيد فلت أنيهم نسخاتكم فرد سجاهم تفردو زلهم أنا سنحدا يفردني أنا تزل آخن أبو إنامبر بيني أيكون كنمو أنا تفردكو كأفردي حقي مسكر كل تسبسي حق مخانو أبتحقهم صحف هذا أنا بناي رأسي زمسكر زلله تزل آخنيون أبويون يمسكر له سلزي أبوها أبي الله بلو نسودما نعيس وين أبو أيتفلتونيهم نعين تتفلتوني جنا نبويون مفلتكم ونيركم يلو ملسة يسوس أبيت مقدس أبتقاساتون متصوات كوينو خمير كله إذا قال زي تزاربهم جناخ جيزيو سلزيبت جنا سلزيبت زحازو يلبون بلنا عزيت عمقات يسوس انتايلو أنا برهان عالمي اتسعبني برهان هيوت كركبنبر بتألمات أيك خيدنيلو آمين እግዚአብሔር تذكروا ديهم እግዚአብሔር نهزبو كاب ግብጽ مساوصኦም بمنታይ ይመርሖም ነይሩ እንደሕር ኢልና ቀትር በደመና ለይቲ ድማ በአምደ ሓዊ ይመርሖም ነይሩ ሐቀደ ቅዱሳን እቲ ደመና ነቲ አምደ ሓውን ንእስራኤላውያን ህይወቶም ዝኾነ ናብቲ ዝደልይዎ ስፍራ ክበጽሑ ኣብ ተራዝ ተጻወተ ጎይታ ኣብዚ ተመለሳሳሊ መልእኽቲ ነዞም ሰማዓቱ ዘመሓላልፈሎም ዘሎ ብርሃን ዓለም ዝበለሉ ምኽንያት ነዚ በዓል ኣብ ዘኽብሩሉ ሰዓት እዚ ብርሃን ወሳኒ ነቶም እስራኤላውያን እቲ ደመና ነቲ አንደ ሓውንሲ ህይወቶም ማለት እዩ እና በቲ ደመናን በቲ ብርሃንን እዮም ዝኸዱ ነይሮም እቲ ደመና እዩ ዳይሬክሽን ዝመርሖም ነይሩ እቲ አንደ ሓዊ እዩ ዳይሬክሽን ዝመርሖም ነይሩ ክብርን ጎይታ ይኹን ወላ እኳ እግዚአብሔር ንሙሴ መራሒ ገይሩ ተሓቦም እቲ ንእስራኤል ዝመርሖም ዝነበረ ባዕሉ እግዚአብሔር ነይሩ አሜን እግዚአብሔር ከመይ ገይሩ ነቲ ህዝብ ዝመርሖም ዝነበረ እንድሕር ኢልና ቀትር በደመና ለይቲ ድማ በአምደ ሓዊ እንዳገበረ ዝመርሖም ነይሩ እስራኤላውያን ናብቲ እግዚአብሔር ዝራኤሎም ክወጽሑ እንድሕር ኮይኖም ክሳብ መወዳእታ ኣብቲ መሪሕነት ናይ እግዚአብሔር ክውከሉ ኣለዎም ጎይታ ኢየሱስ ኣብዚ ነዚ ሓቂዩ ነቲ እኩብ ህዝቢ ዝገልጸሎም ዘሎ እስራኤላውያን እቲ ደመና ክንቀሳቀስ ኮሎ ይንቀሳቀሱ ነይሮም እቲ ደመና ደው ክብል ኮሎ ድማ ደው ይብሉ ነይሮም ጎይታ ኣብዚ ሒዝና ዘለና ክፍል እንታይ ኢሉ ኣነ ብርሃን ዓለሜ አሜን ኢየሱስ ኣብዚ እንታይ ይዝብሎም ዘሎ እንድሕር ኢልና ብርሃን ማንነተይ ይዝብሎም ዘሎ አሜን ኣብዚ ጎይታ ብርሃን ኣሎኒ ዘይኮነ ዝብሎም ዘሎ ብርሃን ማንነተይ ይዝብሎም ዘሎ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይከይድን ኢሉ ክብሎም ኮሎ እንታይ ይዝብሎም ዘሎ ኣብቲ ብርሃን ዘሎ ጸልማት ክህሉ ኣይክእልን ይዝብሎም ዘሎ አሜን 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 ዮሐንስ ብዛዕባ ኢየሱስ ክገልጽ ኮሎ ኣብ ዮሐንስ 1:5 እንታይ ኢሉ ብርሃን ኣብ ጸልማት የብርህ ጸልማት ግን ኣይሓዞን ኢሉ ካብዚ እንታይና ንርዳ ብርሃን ኣብ ዘለዎ ጸልማት ክህሉ ከም ዘይክእል እዩ አሜን ስለዚህ ኢየሱስ ኣነ ብርሃን ዓለሜ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይ ክኸይድን ኢሉ ክብርን ጎይታ ይኹን አሜን ጎይታ ዝመርሐካ እንድሕር ኮይኑ ጸልማት ስለዘይ ጽልምቶ ኣይ ጽልምተካን ኢየሱስ ክርስቶስ ጎይታይ በትድቕዶ ጸልማት እንደሓለፍካ ድንብር ጻይብለካን ኢየሱስ ክርስቶስ ጎይታይ ብመራሒኻ ተተኣማመን ስለዝኾንካ ማለት ዳዊት ብዛዕባ እግዚአብሔር ክዛረብ ኮሎ ኣብ መዝሙር 139 ካብ 7-12 እንታይሉ ካብ መንፈስካ ናበይ ክኸይድ ካብ ገጽካ ናበይ ክሓድመ ንሰማይ እንተደየብኩ ንስኻ ኣብኡ ኣለኻ መንጸፈይ ኣብ ሲኦል እንተንጸፍኩ እነሆ ንስኻ ኣብኡ ኢኻ ኣኽናፍ ወጋሕታን ተወሰድኩ ኣብ ወሰን ባሕሪ ተተቐመጥኩ ኣብኡኻ ኢድካ ትመርሓኒ የማነይት ኢድካውን ክትሕዘንያ ጸልማት ይኸውለኒ ኣብ ዙርያይ ዘሎ ብርሃን ካለይቲ ይኹን ተበልኩ ንስኻስ ጸልማት እኳ ኣይጸልምተካን አሜን ለይትኻ ከም መዓልቲ ትበርሕ ጸልማትን ብርሃንን ንኣኻ ሓደ የሚሉ አሜን ነቲ ብርሃን ዓለም ዝኾነ ኢየሱስ ጸልማትን ብርሃንን ሓደ እንታይ ማለት እዩ ጸልማት
ኤግዚስት ክገብር ኣይክእልን ኣብቲ ብርሃን ዘለዎ ኣብቲ ብርሃን ዘለዎ ፈጺሙ ጸልማት ቦታ የብሉን ይዝብል ዘሎ ኢየሱስ ክርስቶስ ጎይታ ስለዚ ይኻ እቲ በቃ ንዓይ ዝስዕበንሲ በቃ ብብርሃን ክመላለስ ይኽብል ኮሎ ዋላ ጸልማት ተሎ ኢየሱስ ተሎ እቲ ጸልማት ናብ ብርሃን ይቕየር ማለት እግዚአብሔር ይመስገን ካብዚ ቃል እንታይና ንመሃር ድሕሪልና ኣብ ናይ እግዚአብሔር ዓለም ጸልማት ዝበሃል ከም ዘይሎ ኢና ንመሃር አሜን ዶ እግዚአብሔር ይመስገን ኣብ ሰማይ ጸልማት ዝበሃል የለን ዝምምሳይ ሙጋ ገለ ዝበሃል ነገር የለን አሜን ዶ ኩሉ ጊዜ ብርሃን ኩሉ ጊዜ ቀትሪ ክብርን ጎይታ ይሁን አሜን ምድቃስ የለ ገለ የለ በቃ ኢየሱስ ክርስቶስ ጎይታ ኩሉ ጊዜ ብርሃን ምክንያቱም እግዚአብሔር ኣብ ዘይቀረብ ብርሃን ይዝነብር አሜን ዶ እግዚአብሔር ብርሃን ማንነቱ እግዚአብሔር ሽሙ ይባረክ ፈሪሳውያን ነቲ ኢየሱስ ብዛዕባ ገዛእ ርእሱ ዝምስክሮ ምስክርነት ምሰምዑ እንታይ ኢሎሞ ፈሪሳውያን ካንስኻ ስር ንርእስኻ ትምስክር ኣሎኻ ምስክርካ ሓቂ ይኮነን ኢሎም አይገርመኩምን ቅዱሳን ጽቡቅ ጌርኩም ስምዑኒ ፈሪሳውያን ከምዝ መበሊኦም ስለምንታይ እንደህር ኢልና ማንነት ናይ ኢየሱስ ስለዘይፈለጡ ንስኻ ትምስክሮ ዘለኻ ምስክርካ ሓቂ ይኮነን ዝበልዎ ንኢየሱስ ስለዘይፈልጥዎ ኢየሱስ ኣነ ብርሃን ዓለም ክብል ኮሎ ማንነቱ ስለዝኾነ ንማንነቱ ክሕድ ስለዘይክእል እዩ ኣነ ብርሃን ዓለም ኢልዎም እንተኾነ እዚ ዘይተረድኦም ፈሪሳውያን ንኢየሱስ ንስኻ ንርእስኻ ትምስክር ኣለኻ ምስክርካ ሓቂ ይኮነን ክብሎ ኮሎ ንርኢ ማለት እዩ ጎይታ ነቲ ንሱ እየ ዝበሎ ኣይኮንካን ኢሎም ዝብሎ ዘለው ካብ ቁጥሪ 14-18 ክምልሰሎም ኮሎ እንታይ ኢሉ ኢየሱስ መሊሱ በሎም ኣነ ንርእሰይ እኳ እንተመስከርኩ ካበይ ከም ዝመጻኹ ናበይ ከም ዝኸይድን እፈልጥ እሞ ምስክረይ ሓቂ እዩ ንስኻትኩም ግና ካበይ ከም ዝመጻኹ ናበይውን ከም ዝኸይድ ኣይትፈልጡን ኢኹም ንስኻትኩም ፍርድ ስጋ ኢኹም ትፈርዱ ዘለኹም ኣነስ ንሓደ ይፈርድኒ ኣነ እቲ ዝለኣኸኒ ኣቦ ኢናምበር በኔ ኣይኮንኩን እሞ ኣነ እንተፈረድኩ ከኣ ፍርደይ ሓቂ እዩ ምስከር ክልተ ሰብሲ ኢልዎም ሓቂ ከም ምዃኑ ኣብቲ ሕግኹም ጽሑፍ ኣሎ ኣነ እየ ብናይ ርእሰይ ዝምስክር ዘለኹ ዝለኣኸኒ ኣቦ እዩ ይምስክር ኣሎ ብምባል እቲ ብዛዕባ ገዛእ ርእሱ ዝመስከሮ ምስክርነት ሓቂ ከም ዝኾነ ከረጋግጸሎም ኮሎ ንርኢ ኢየሱስ ነዞም ንስኻ ብዛዕባ ርእስኻ ትምስክር ኣለኻ ስለዚ ምስክርካ ሓቂ ይኮነን ኢሎም ዝብሎ ክምልሰሎም ኮሎ እንታይ ኢሎ ኣነ ንርእሰይ እንተመስከርኩ ካበይ ከም ዝመጻኹ ናበይውን ከም ዝኸይድ ፈልጥ እሞ ምስክረይ ሓቂ ኢሎም ኣሜን ንስኻትኩም ትጸገምኩም ካበይ ከም ዝመጻኹ ናበይውን ከም ዝኸይድ ስለዘይትፈልጡ ኢሎም ኣሜን እቲ ብዛዕባይ ዘለኩም ፍልጠት ወይ ርድኢት ኣዝዩ ድሩስ ስለዝኾነ ኸኣዩ ፍርዲ ስጋ ትፈርዱ ዘለኹም ኢሉኹም ልሰሎም ኮሎ ንርኢ ወሲኹ ኢየሱስ እንታይ ኢልዎም ኣነ ነቲ ዝለኣኸንን ኣቦይና እምበር በይነይ ኣይኮንኩን እሞ እንተ ፈረድኩ ከኣ ፍርደይ ሓቂ እዩ ምስክር ክልተ ሰብሲ ሓቂ ምዃኑ ኣብቲ ሕግኹም ጽሑፍ ኣሎ ብምባል እቲ ምስክርነቱ እግዚአብሔር ኣቦ ዝሰመሮ ምስክርነት ከም ዝኾነ ኣርጊጹ ክነግሮም ኮሎ ንርኢ ኣሜን ፈሪሳውያን ኢየሱስ ኣብዚ ብግልጽ ምን ምዃኑን ካበይ ከም ዝመጸን እንዳነገሮም ከምቲ ፈሊጡ ዝደቀሰ ዳርጋ ዝሞተ ዝበሃል ነቲ ሓቀኛ ማንነት ኢየሱስ ነቲ ሓቀኛ ምስክርን ኢየሱስ ከቕበልዎ ስለዘይደለዩ ተመሊሶም ንኢየሱስ እንታይ ኢሎም ሓቲቶሞ ኣቦኻ ኣበይ ኣሎ ኢሎም ክሓትዎ ከለው ንርኢ ማለት እዩ ኢየሱስ መሊሱ ክምልሰሎም ኮሎ እንታይ ኢሉ ኢየሱስ ድማ ኢሎም ንዓይሲ ወይስ ነቦ ኣይትፈልጡኒ ኢኹም እሞ ንዓይ እንተትፈልጡኒ ነበዩ ምፈለጥኩሞ ነይርኩም ኢሉ ክምልሰሎም ኮሎ ንርኢ ቅዱሳን ናይዞም ሰባት ጸገም ናይዞም ሰባት ሓደ ነገር እዩ ንሱኻ እንታይ እዩ ከምታ ኢየሱስ ዝበላ ዘይምፍላጥ ክፈልጡ ዘይምድላ እዩ ንዓይ ሲሎም ንዓይ ወይስ ነቦይ ኣይትፈልጡኒ ኢኹም ንዓይ እንተትፈልጡኒ ግና ነቦይውን ምፈለጥኩሞ ነይርኩም በንጻሩ ነቦ ተትፈልጥዎ ነይርኩም ንዓይ ምፈለጥኩም ዝብሎም ዘሎ ኣሜን ዶ ቅዱሳን ንዓይ እንተትፈልጡኒ ግና ነቦይ ምፈለጥኩሞ ነይርኩም
نبوي تتفلطو دما نعي مفلطكم نيركم يزبلهم زلو اتصقمهم ابي كم زخونه بغلص خنغروم كله ينانري زلنا نا اغزابير قال اب هوسي 6:3 انت يبلنا نغزابير نفلطو كنفلطو دما نسعبو موصو كموغا تارغصيو نسو كم زناب كمتن مدر زطل زناب صبحات نابانا خمص يبلنا ጎይታ ኢየሱስ እንባር አብዝንታይ ዝብሎም ዘሎ ጸገምኩም ንዓይ ዘይምፍላጥኩም እዩ ማለት ንዓይ ተትስዕቡኒ ንዓይ ምፈለጥኩም ነርኩም አቦይ ድማ ምን ምዃኑ ምፈለጥኩም ነርኩም ይዝብሎም ዘሎ ክብርን ጎይታ ይኹን አብ ቁጥር እስራ እንታይ ኢሉ ጎይታ ኢየሱስ አብ ቤተ መቅደስ አብ ጥቃ ሳጹን ምጽዋት ኮይኑ ክምህር ኮሎ ዝቃል ዝተዛረበ ግናኸ ግዚኡ ገና ስለዘይበጽሕ ዝሓዞ ይልቦን ይብለና أبز الدز بلن قال أينا يندحر لكمني جناها جيزي جنا سلزي بتصح زحازو يلبون زبل قال أزيبه بلني آمين كابز قال زنتا إنا نمهار أبهيوتنا بزي فؤاد أملاخ منم أبهيوتنا سي بزي فؤاد أملاخ زخون كم زي لينا كابز خفلي نمهار آمين دو قدوسان حدا نجر كزارب بتعمل دس بلني لو كنتبع ويتادلنا له بزقالزي نزقالزي خنبب كله تبعاتي زسمعنا قدوسان اب املاخي دما ممليسه كوكلي زغبرني يسوع كريستوس غويتاي يسوع نزوم كأطلو وزدلي زلو فريساويان بتبعات كملسلهم زخالو حد ميستر انتاي اندحر إلنا يسوع حد زفلت او حق اسلا زلوي امين دو يسوع بزي فقاد أملاك أب هيوتو زخون نجر كم زي اللو يفلت سلزنبرة بزفلتات يملال سلزنبرة بتبعات كيف رح خجل كله ينانري سلمن تاي إنا كم زنا يسوع كم توم حواريات كم توم أب زمنهم نجزابير أملاك أجل جلهم زحالفو بتبعات زي نجل زلون عندهر إلنا وين ما عندهر كم زينا حاتيتنا اتمرسي إذا مرد أزي سلزي بالنا يقدسان بزي فقاد أملاك أب هيوتنا زخون نجر كم زيلو إذا فلت أتزي أوشتنا أنت زسرت بزحك أنت نملالس نزني حكي وانجيل حزنا أي مدك أسنا نيرنا نتعبت الأخوة تكبرو زي كألنا سلمنتاي اندحر إلنا نتبزعبا أملاخنا بزعبات نسعبو زلنا يسوع زلنا فلتات عزيد الرسل زخونه سلأن فرح قويتا زبولو تراي أبيوتنا كم زفتسم إزر دئتزي أوشتنا بك خم تزقبا سلازي عاتوا كم تزقبا نقويتا خنقلقلو أي كألنا إزر دئتزي أوشتنا انتزعاتو قنا بتبعات نزنا قويتا مقلقلنا ينيرنا آمين لومي بزر دئت نملالس نزي نفلتو حاكي نأمنو بتزعمنا يدما نمبر ويتا يسوع كريستوس بنجر كل يبارككم تصقوا يبزحلكم نايلوم بايبل ستارينا بزودينا لنا اداوكم على علو تصلينا كنودينا